ንጽብባይ ልሕፀሲ ብዙሕ ግዜ ምሃ ኣብዚ ውሽጢ ዓድላሃለዩስ ክልተ ሕፁያት ነይሮም ሕፁያት ተለና ብግልፂ ብኣዋጅ ይኮነ ታማ ስዩና ንምስማዕ ማዕሉ ዝቃሉ እዩ እምበ እሺ ተባሂሎም ባዕሎም ትወዲ ታጓል ድሓር ና ወፃእ ዕድል ስለለግነ ትወዲ ወፃእ ይኸድ ኣብ ወፃኢ ኮይኑ ልደለየቱ ኩሉ የማለላ እዩ ልደለየቱ ዝጓለድልያ ነገራት እኒኦ ሓቀይ ኩሎም ንጠየቐቶ ብሱር ገና ለተለይ ጠየቐቶ የማለላ እዙይ ኮይኑ ግን ካብ 7 ዓመት ብላዕሊ ተፀበያቱ እና ከዛ ቆልዓስ ኦልሞስት ናብ 35 ትፅጋዓላ እዚ ካብ 7 ዓመት ብላዕሊ የብሎ ናብ 35 ዓመት ትፅጋዓላ ተባላ እናሲ ድሓር ኣብ ዓዲ ለለ ይጥይቕዋ ካልኦት ሓዳር ክገብርላ ይጥይቕዋ أستعد بالله إيش اللي تقول اليوم تيزخلوا لا جار اللي لا تتصبخوا قال أتيلوس هم يبلك عليك عصفية كن كان دي عملت بالعلي شاهد أمبيكي ولا أدمي يمل عليه له ويش يبلني وي حداري جرنا شو يدو شفل الخوي شو ساقنت هاي تسمع عوان زخل عمت دولته سلام كمينيهم كمي تخونو كورات حواتي عبد بزلهم وسلام كتخونو دماي من نيلهم ان باركز كامتي عام جماري عز سمعهم هو جزا ابراهام زبل كفيتهم كورابنا ممريارين يا مصدقكم كوينهم بزح حسواتي فسسنا له لايك سبسكرايب ناقرنا دمو نباراتات عيوم هنياتو نحنا نمن اسهي يطقمنا اي حساب زي أباناسي حفرة نجر نيوز خمزيات مخكر سلا حدار سلا فقري ولدناون بزح خمزياتس جلس أبيلهم أيام هورناي بزحون نقدينا بتلي أن حنا مناسيات وزحز جيزة أمزو سدت إنا نحلفو زلنا عيد من سنتنا برتلو مرحق له جدا عمن سعيد ما دمو هيوت كتمسرت تدلي نابرا كتمسرت تدلي كم زي خوين جن برحق أتكون كله خبدي واليوم متصبب عيله أما نقول متصبب عيون ياو تصفى مقراص الله مالتي جند ما فقر مالت مسواتيو كسكا هيوت كحليف كامها مالتيو ያው ህይወት ደሞ ዒድ መስለ ዝኾነ ማለት እዩ ለሓደ ሰብ ትጽበዮ ተለኻ ስለተፍቅሮ እዩ ስለተፍቅሮ እውን ዒድ መኻ መስዋዕት ትገብረለካ ማለት እዩ ኣብ ፍቅሪ ክትቅበል ጥራሕ ይኮነ እንታኣቲ ታይዳ እዩ ክትህብ ኢኻ ስለዚ ትህብ ተለኻ ደሞ ዕፅፍ ገይሩ ስለዝመለሰካ ማለት እዩ ግን ድማ ወሰን ኣለዎ እዩ ኣዝና ኣብነሲ ኣብ ሕፃ ኮይንካ እሞ ድማ ገና ሰብ ይፈልጦኦም ይፈልጦ ገና ባዕልኻ ለባዕልኻ ቃል ኣትየ ቃል ተኣታቲና ኢልኻ ትጽበዮ ወይ ከዓ ትኸፍሎ ብዓመታት ዝቁፀር ናይ ፍቅሪ ህይወት ብጣዕሚ ይከቢድ እሞ ብርሕቅ ኮይንካ ካብኡ ግን ስቃይኻ ማንም ዘይፈልጠልካ ኣበይንኻ ጥራሕ ክኾን ከሎ ካኡ ናይ ሕብረተሰብና ተጽዕኖ እኒኦ ክስካብ መዓዚኻ ክስካብ መዓዚኺ ከምዚ ትብሊ ዝበሃል እኒኦ እና እዚ ህንዱዚ ተኣኻኺቡ ክብድ ይብል እዩ ማለት እዩ ንሕና ደቂ ኣንስትዮ ደሞ ሓንቲ ነገር እንድሕር ቃል ኣቲናያ ኮይንና ዋላ 20 ዓመት ይኹን ናይ ምጽባይ ተኽእለናሲ ዝለዓለ እዩ ኢለ እየ ዝሓስብ ብቻ ኣብ ቃል ይንበር እምበይ ኢና ንብል ግን ወዲ ተባዕታይ ብተፈጥሮ ዲ ብባህርያት ዓማውት ትኸኸድ ከሎ ያውስውን ቲ ተፈጥሮ ይደፋፎ እዩ ለይክጽበዊን ይኽእል ብዙሓት ኣሕዋትና እኮ ኣለዋ ኣብ ዓዲ ኮይነን ከዝን ኣብነት እሳቶም ኣብ ስደት ኮይኖም ብቻ ብቅርሺ ይሰድለን እሞ እንታይ ፀጊምዋ እዩ ዝብሉ ኣለዉ ንሳተን ግን ኣብዚ ካሊእ ናብራ ካሊእ ሓዳር ካሊእ ቆልዓ ይወልዱ ይምስርቱ እሳተን ቡቲ ገንዘብ ጥራሕ ዝሽፈን ዝመስሎም ቡቲ ገንዘብ መግለጽ ፍቅሪ ገይሮም ዝሓስብዋ ኣለዉ ማለት እዩ ግን ድማ እዚ መግለጽ ፍቅሪ ኣይኮነን ኣሓትና
ታይጾጊምዋ እዩ ዝበሃል ኣሎ ማዳይ ፀለለ ይኾና ቅርሽ እናሃለወን ኩሉ ሙሉእ እናሃለዋ እንድሕር ኣብ ፍቕሪ ሩፍታ ልቢ ዘይብልካ ዕረፍቲ ልቢ ዘይብልካ ግን ገንዘብ ኣየረአየካን እዩ ገንዘብ ፍቕሪ ክገዝእ ኣይኽእልን እዩ ማለት እዩ ስለዚ ወሰን ክህልዮ ገደብ ክህልዎ ኣለዎ ብቤተ ክርስቲያንና እውን ካብ 4 ዓመት ኣብ ሕፀ ውሽጢ ኮይንካ እውን ካብ 4 ዓመት ክበዝሕ የብሉ እዩ ልብል ስለዚ ብኸመይ ምክንያት እዩ ክትጥይቕ ኣለካ ትሰብሲ ናብራ መስሪቱ ድዩ ሂወት ናባዕሉ ይመርሕ ኣሎ ድዩ ኣነ ጥራሕ ድየ ዝፅበዮ ኣለኹ ኢልካ ክትጥይቕ ኣለካ ግን ኣባና እንታይ ኣሎ ሽግር ኣብ ደቂ ኣንስትዮ በተለይ ሰብ ክሰምዐልና ኣይንደልን ኩሉ ውሽጢ ጌርና ኢና ክንፀንሕ ንደሊ ካብኡ ግን ኣጋድሓር ካብ በዓልና ሓሊፉ ለእግዚኣብሔር ምምራር እውን ንበፅሕ ኢና ማለት እዩ ስለዚ ኣነ ክብሎ ዝደሊ ግን ምስቲ ዒድምኻ ያው ዒድ መጓል ዋላ ደቂቃ ትኾን ዋጋ ኣለዋ እዩ ማለት እዩ ግን እትኸፍለሉ መስዋዕቲ እትኸፍለሉ ፍቕሪ ልትፍቕሪ መስዋዕቲ ግድን ክትፈልጥ ኣለካ ኣብ ምንታይ ኩነታት ከም ዘሎ ካብኡውን ቃል ዝበሃል ዋላ ወለዲ ፈሊጦም እውን ብወለዲ ስለዝወደልካ እውን ክትቕፅል ወይ ከዓ ዒድምኻ ከተባኽን ማለት ኣይኮነን ምክንያቱ ሲ ሕፀ ናይ ምምርራፅ እዩ ዋላ ወለዲ ሂቡናኩም እኔና ጓልኹም ኢሎም ግን ክትመራረፀሉ ክትፀናንዕሉ እዩ እምበይ ቃል ዝበሃል ኣብ ቤተ ክርስቲያን ኣቲኻ ስጋዊ ደሙ ተቐቢልካ ደጊም ሓደ ኣካል ኢኹም ተውሂልኩም ምስ ሃወቶም ቤተ ክርስቲያን እዩ ቃል ዝበሃል እምበይ ቅድሙኡ ዘሎ ቃል ኮይንኒ ክጠልም ድየ ክጠልሞ ድየ ክጠልማ ድየ ዝበሃል ኣይኮነን እንድሕር ዘየድልየካ ኮይኑ እንድሕር ምሳኻ ዘይከድ ኮይኑ ወይ ከዓ ንዒድመኻ ጥራሕ ዘባኽን እንድሕር ኮይኑ ያው ብሰንዳይ ሰላም ክትፋላለ ትኽእል ኢኻ ማለት እዩ እምበር ውዕለታ ስለ ዝወዓለለይ በተለይ ገና ኣብ ሕፀ ኮይንካ ገና ኣብ ፍቕሪ ሂወት ኮይንካ ብውዕለት ክትእሰር የብልካ እየ ልብል ኣነ ምክንያቱ ልትውዕለት ክትብል ሓደ ዒድምኻ ክተባኽን ኢኻ ካልኣይ ነገር እውን ተሓደ ክወሲ ከምዚ ገይርለይ ኢልካ ብትውዕለታት ትእሰር ኢኻ ማለት እዩ ስለዚ ንስኻ እውን ከዚ ጓል ኣንስተይቲ እውን ቅድሚ ሓዳር ምግባርሲ ግዴታ ኣይኮነን እሱ ክቐልባ እሱ ዝኾነ ነገር ሙሉእ ክገብረላ ድሌታ ግዴታ ኣይኮነን ጓል ኣንስተይቲ እውን ካብኡ ክትፅበ የብላን ከምኡ ብግልዋጡ ጓል ኣንስተይቲ እውን ንዕኡ ግዴታ ኣይኮነን ክትገብረሉ ልደልዮ እሱ ዝኣዘዛሲ ክትገብረሉ ማለት ናይ ደካማ ጎንደስ ኣነ ክኽእሎ ይኽእል ዶ ዓቕሚ ኣለኒ ዶ ኢልካ ኢኻ ክትፀናናዕ ዝግብአካ እምበር ኣነ ብውዕለታ ክትእሰር የብልካ እየ ዝብል ሕዚ እዛ ቆልዓሲ ስለ ዝገብረላ ንሳ ተጠሊማ ጠሊሞ እዚ ሃምዚ ኢላ ገበረለይስ ይጠልሞ ኣለኹ ማለት ድዩ እዩ እኒኦ ነገሩ ማለት እዩ ንሱ እውን ቅርሺ እናሰደደ ሂወቱ ሕሉን ኣእምሮ ግን ኣብ ካሊእ እንድሕር ተፀሚዱ ኮይኑ ብቅርሺ እንድሕር ለኣስራ ኮይኑ እዚ ንክልቲኢኻ ፅቡቅ ኣይኮነን እየ ዝብል ኣነ ንስካትኩም ገ እንታይ ትብሉ ናይ መን ደጋፊኹም ናይ ካፒታል ዶ ናብ ይፀጉሽ ኣነ ብጣዕሚ እየን ደስ ልብላኒ ዘቕርብዎ ሓሳባት ኩሉ ነገር እውን ንመንእሰይ ጠቃሚ እዩ ኢለ እየ ዝሓስብ ማለት እዩ ያው ብካሊእ ትሕዝቶ ክስካብ ንራኸብ ንመፅእ ግን ስሰናይ ንዓኹም ሰላም